ታሪክና ዝጅምር ኣብ ምብራቕ ኣፍሪካ ኣብ ሃገረ ጅቡቲ እዩ። ጅቡቲ ማለት ኣብ መንጎ ኢትዮጵያን ቀይሕ ባሕርን ትርከብ ንእሽተይ ሃገር እያ። ንብዙሕ ዓመታት ከዓ ኣብ ትሕቲ ናይ ፈረንሳይ ግዛት ኮይና ትመሓደር ነይራ። ኣብ 1976 ጅቡቲ ካብ ናይ ፈረንሳይ ግዛት ነፃ ክትከውን ሓደ ዓመት ምስ ተረፋ ሓያል ወጥሪ ይለዓል። ብዝሓለፍካዮ ሓውን ደምን ይረአ ነይሩ። ሓደ መዓልቲ ንግሆ ጄን ዝተባሃለት ሓንቲ መምህር ካብ መኪና ወሪዳ ናብቲ መምሃሪ ክፍሊ ተኣቲ። ቅድሚት ኣብቲ ቦርድ ናይቲ መዓልቲ ዕለት ትፅሕፍ እሞ ቀፂላ እቶም ተምሃሮ ክሳብ ዝመፁ ክትፅበዮም ትጅምር። ብኻሊእ ገጽ ናይታ ከተማ ከዓ ዝተወሰኑ ፈረንሳውያን ተምሃሮ ናብ ትምህርቲ ክኸዱ ናብታ ባስ ይድይቡ ኣለዉ። እታ ናይ ትምህርቲ ባስ በቲ ናይ ኩሉ ግዜ ስፌርን ፍራንስዋዝ ኣብቲ ኩሉ ግዜ ደው ትብለሉ ቦታ ደው ትብል። ካብቶም ተምሃሮ ሓደ በርናንዶ እንትኸውን ኩሉ ግዜ ናብታ ባስ ክስቀል እንከሎ ፍሽኽ እናበለ እዩ ነይሩ። ሎሚ ግና ካብ ኩሉ ግዜ ፍልይ ዝበለ ክስተት ይፍጠር። ሓደ ሽጉጥ ዝሓዘ ዓብዪ ሰብኣይ ናብታ መኪና ምስቶም ተምሃሮ ይስቀል። ፍራንስዋዝ እንታገብር ከም ዘለዎ ንምሕሳብ እኳ ምንም ግዜ ካይሃብዎ እቲ ሓደ ሽጉጥ ናብ ርእሱ ይገብረሉ። ኣብቲ ሰዓት ናይ ሎማዓንቲ ውዕሎኦም ከም ናይ ኩሉ ግዜ ከም ዘይኸውን ይርድኡ። እቶም ዝተዓጠቑ ሰባት ነታ መኪና ናብቲ ናይ ሶማልያ ድንበር ንክወስዳ ይእዝዝዎ እሞ ፍራንስዋዝ ከምቲ ንሶም ዝበልዎ ይገብር። ኣብ ማእኸል እቲ ከተማ ናይ በርናንዶ ቦ እንታይ ከም ዝተፈጠረ ይርኢ እሞ ናይ ወዲ ህይወት ንምድሓን ደድሕሪ ባስ ይስዕብ። ግን ድማ ከርኮም ስለ ዘይከኣለ ኣብ መንገዲ ተስፋ ቆሪፁ ይተርፍ። ፍራንስዋዝ ናይቶም ዕጡቓት ትእዛዝ እናተኸተለ ካብቲ ከተማ ወፂኡ ናብቲ ማእኸል በረኻ ይኣቲ። ኣብ ውሽጢ እቶም ቆልዑ ብጣዕሚ ፈሪሖም ወላ እንተነበሩ ክንዲ ዝኸኣልዎ ግና ክረጋግዑ ይሞክሩ ኣለዉ። ድሕሪ ዝተወሰነ ጉዕዞ ክልተ ናይ ወታደራት መኻይን ተድሕሪኦም ይስዕባ ከም ዘለዋ ይርኡ። ሕዚ እቲ ኩነታት እናገደደ ይኸይድ። ኣብቲ ትምህርቲ ድማ ጄን እቶም ተምሃሮ ክድንጉይዋ እንከለዉ ዝኾነ ችግር ከም ዝተፈጠረ ትጥርጥር። 3 ሰዓት ናይ ንግሆ ኮይኑ እኳ ካብቶም ተምሃሮኣ ማንም ኣይመፀን ዘሎ። ካብቲ ክፍሊ ወፂኣ ናብ ካሊእ ክፍሊ ትኸይድ እሞ ኣብቲ ክፍሊ 4 ተምሃሮ ብቻ ከም ዘለዉ ትርኢ። ብዘይ ምንም ምኽንያት ኩሎም ተምሃሮ ብሓደ ክተርፉ ይኽእሉን ኢላ እውን ትሓስብ። ኣብቲ ባስ ድማ እቶም ዕጡቓት ምስቶም ዝኽተልዎም ዘለዉ ወታደራት ምፍጣጦም ይቕፅሉ። ንፍራንስዋዝ ብፍጥነት ንኸሽከርክር ይእዝዝዎ እሞ ንሱ እውን ከምቲ ዝበልዎ ይገብር። ብቕድሚት ከዓ እቶም ናይ ፈረንሳይ ወታደራት ኣብ ጥቓቲ ደንበር መንገዲ ዓፂዮም ይፅበይዎም ኣለዉ። በቲ ዕንፀይቲ እቲ መንገዲ ሓፂሩ ወላ እንተነበረ እቶም ዕጡቓት ግና ነታ ባስ ደው ከብልዋ ፈቓድኛታት ኣይነበሩን። ጥሒሶም ክሓልፉ እውን ስለ ዝደለዩ ብፍጥነት ይኸዱ እሞ ነቲ ዕንፀይትን ሓፂሩን ሰባቢሮም ይሓልፉ። ግን ብዙሕ ከይተጓዓዙ እቲ እግሪ ጎማ ይትኮስ፣ ሞተር እውን ይጠፍእ። ሽዑ እታ መኪና ካብ ፅርግያ ተዓፂፋ ደው ትብል። ኣብቲ ሰዓት ወታደራት ብኹሉ ኣንፈት እናመፁ ነቲ ቦታ የኽብብዎ። ደፊሮም ናብታ ባስ ግና ክፅግዑ ይከኣሉን። ምክንያቱ ናይ ሽጉጥ ተኹስ እንተተላዒሉ እቶም ህፃናት እዮም ተጠቃዕቲ ክኾኑ። እቶም ዕጡቓት ሸፋቱ እውን ኣብዚ በፂሖም ተስፋ ቆሪፆም ክምለሱ ስለ ዘይደለዩ ተረዲእዎም ኣሎ እዩ። ሽዑ ሓደ ሓሳብ ይመፀሎም። ንፍራንስዋዝ ናብቶም ናይ ፈረንሳይ ወታደራት መልእኽቲ ሂቦም ክልእኽዎ ይውስኑ። ኣብ ውሽጢ እታ ባስ 21 ተምሃሮ እዮም ዘለዉ። ንሶም ዝደልይዎ ድማ ናይቶም ተምሃሮም ህይወት ከይተነኽአ ናብ ሶማልያ ንክሓልፉ ንኽፈቕዱሎም እዩ። ኣብ ሓፂር ግዜ ውሽጢ ናይቶም ህፃናት ምዕጋት ዜና ኣብ ፓሪስ ይበፅሕ። እቲ ናይ ፈረንሳይ መንግስቲ እውን እዚ ምስ ሰምዐ እቲ ተግባር ናይ ኣሸበር ተግባር ኢሉ ይኹንኖ። እቶም ዕጡቓት ሸፋቱ ክልተ ነገር እዮም ዝሓቱ ዘለዉ። ቀዳማይ ፈረንሳይ ካብ ጅቡቲ ጠቕልላ ክትወፅእ፣ ካልኣይ ከዓ እቶም ነፃነት ክቃለሱ ዝተኣሰሩ ናይ ፖለቲካ እሱራት ንኽፍትሑ እዩ ነይሩ። ነዚ መልሲ ንምሃብ ኣብ ፈረንሳይ ካፒቴን ኣንድሬ ጀርቫል ተፀዊዑ ይመፅእ። ናይ ፀረ ሽብር ተባሂሉ ዝተመስረተ ናይ ፖሊስ ሓይሊ ኣዛዚ እዩ። እዚ ናይ ጅቡቲ ተግባር ግና ናይ መጀመርያ ዓለም ለኻዊ ተልእኾኦም ይኸውን ኣሎ ማለት እዩ። ኣንድሬ ምንም ግዜ ከጥፍእ ኣይደለየን። ጉጅሉኡ ኣኪቡ ዕጥቆም ኣማሊኦም ቀጥታ ናብ ጅቡቲ በረራ ይጅምሩ። ኣብ ጅቡቲ ምስ በፅሑ ምስ ፊሊፕ ሻፈር ዝተባሃለ ኣሜሪካዊ ኣማኻሪ ይራኸብ። ፊሊፕ ናይ CIA ኤጀንት ኮይኑ እቲ ጉዳይ ንምክትታል እዩ ተላኢኹ። ኣብቲ ሰዓት ናይ ኣንድሬ ሰባት ዕጥቆም ቀሪቦም ንጉዕዞ ይዳለዉ። እታ መምህር ጄን ድማ ብዛዕቶም ተምሃሮ ዜና ምስ ሰምዐት ቀጢላ ናብቲ ድንበር ትኸይድ። ነቲኡ ዘሎ ጉዳይ ይመርሕ ዝነበረ ካፒቴን ራማኒ ትረኽቦ እሞ ናብቶም ተዓጊቶም ዘለዉ ተምሃሮ ንኽኸይድ ይፈቕደላ ትሓቶ። ንሱ ግና ድሕንነታ ሰጊኡ ክፈቕደላ ኣይከኣለን። ጄን ናቱ ተቃውሞ ከይሓዛ ከቢድ ውሳነ ትውስን። ባዕላ ተላዒላ እናጎየት ናብታ ባስ ትኸይድ። ምስቲ ናይቶም ዕጡቓት መራሒ ምስ ተራኸበት ንምንታይ ከም ዝመፀት ክተረድኦ ትሞክር። ስሙ ባርካድ እንትኸውን እቶም ተምሃሮ ምስኦም ክትከውን ከም ዝደልይዋ ትነግሮ። መምህሮም ስለ ዝኾነት ኣብ ከምዚ ዓይነት ኩነታት ንሳ ብቻ ተረጋግኦም ትኽእል። ተደጋጋሚ እናተኮሰ ከፋርሓ ዋላ እንተሞከረ ጄን ግና ፀኒዓ ደው ትብል። ሽዑ ባርካድ ድፍረታ እውን ርኢዩ ይኣምና እሞ ናብታ ባስ ናብ ውሽጢ ንክኣቱ ይፈቕደላ። ኣብ ውሽጢ ጄን ነቶም ተምሃሮ ምስ ረኸበቶም ክንደይ ናይ ፈሪሖም ከም ዝነበሩ ትርኢ እሞ ክተረጋግኦም ከዓ ትሞክር። እቲ መዓልቲ ሓሊፉ እናፀልመተ ክመፅእ እንከሎ ናይ ካፒቴን ኣንድሬ ጉጅለ ናብቲ ናይ ሶማልያ ድንበር እናተፀጉዑ ይመፁ። በቲ ናይ ወታደራት መኪና እናሸፈሩ እናሰሓቁን እናተፃወቱን ክኸዱ እንከለዉ ልኡኽቶኦም ክንደይ ናይ ከቢድ ከም ዝኾነ ዝፈለጡ ይመስሉን።
ኣብ መወዳእታ ኣብቲ ዝደለይዎ ቦታ ይበጽሑ እሞ እታ ናይ ትምህርቲ ባስ እውን ኣብኡ ደው ኢላ ይርእይዋ። ኣንድሬ ካብ መኪና ወሪዱ ምስ ናይ ፈረንሳይ ወታደር ፋቭሯድ ይራኸብ እሞ ናይቲ ኦፕሬሽን ዝርዝር ንሱ ንኸውፅእ ፍቓድ ይህቦ። ኣብ ውሽጢ እቲ ባስ ድማ ጄን ክንዲ ዝኻለቶ ክትሕግዞም ትሞክረላ። ኣብ ጎኖም ኮይና ካብቲ ፍርሖም ክተላቕቖም ትጽዕር። ካብኡ ናብ በርናንዶ ቀሪባ ክትሪኦን ከላ ኣብ ገጹ ደም እናፈሰሰ ከም ዝነበረ ትርኢ። ካብታ ባስ ኣብ ዝተወሰነ ሜትራት ርሕቐት ኮይኑ ኣንድሬ ብመቕረብ እናረኣየ ይሓስብ ኣሎ። እቶም ዕጡቓት ሸፋቱ በዝሖም 4 ኮይኖም ናይ FLCS ኣባላት እዮም። ናይ ሶማልያ ግንባር ናጽነት ተቓለስቲ ማለት እዩ። ዓላምኦም እውን ፍሉጥ እዩ። ነቲ ድንበር ሓሊፎም ናብ ሶማልያ ንኽኣቱ። ሽዑ ኣንድሬ ካብቲ ናቶም ጉጅለ እቶም ክልተ ዝበለጹ ዝብሎም ዮርካን ዣን ሉክ ላውረንን ስናይፐር ሂው ይልእኾም። ካብኡ ክልቲኦም ከምቲ ዝተኣዘዝዎ ኣብ ዝምቺ ቦታ ኮይኖም ስናይፐሮም ተኺሎም ብተጠንቀቕ ይጽበዩ። ኣንድሬ ድማ ባዕሉ ናብታ ባስ እናተጸግዐ እቲ ዘሎ ነገር ክርኢ ይሙክር። እታ ባስ ኣብ ማእኸል መንገዲ ተሰይራ እያ ደው ኢላ ዘላ። ምንም መከላኸሊ ክኾና ዝኽእል ነገር እኳ የለን። እዚ ማለት ማንም ሰብ ናብኣ ክጽጋዕ እንተሞኪሩ ብቐሊሉ ክርእይዎ ይኽእሉ እዮም ማለት እዩ። ኣንድሬ ግና እዚ ምዃኑ እውን እናፈለጠ ስቕ ኢሉ ናብታ ባስ ይቐርብ። እቶም ኣብ ውሽጢ ዘለዉ ዕጡቓት ክሳብ ሕዚ ይረኣይዎን ዘለዉ። እቶም ብርሑቕ ስናይፐር ሒዞም ዘለዉ ደቂ ጉጅሎ ግና ተገሪሞም እዮም ዝርእይዎ ዘለዉ። ጄን ድማ ክትሸይን ከም ደሊ ነጊራቶም ካብቲ ባስ ትወርድ እሞ ካብቶም ዕጡቓት ሓደ ተኸቲልዋ ይወርድ። ሽዑ ሃንደበት ኣንድሬ ብጎኒ እታ ባስ ኮይኑ ምስ ረአየቶ ብጣዕሚ ትድንግጽ። ግን ምንም ከይፍለጥ ኢላ ተመሊሳ ትረጋጋዕ። ምንም ከይፍለጠት እውን ቀስ ኢላ ናብ ውሽጢ እታ ባስ ትምለስ። ግን ኣንድሬ ኣብኡ ተሓቢኡ እንከሎ ሃንደበት እቶም ናይ ፈረንሳይ ወታደራት ናይ መኪና መብራህቲ የብርህሉ። ሕዚ ኣብኡ ከም ዘሎ ሪኦምዎ እዮም። ግን ቅድሚ ምንም ጥቕዓት ምጅማሮም ተመሊሱ በቲ ጸልማት በረኻ ጎዩ የምልጥ። ኣብቲ ርሕቕ ኢሎም ዝሰርሕዎ ካምፖም እቶም ናይ ኣንድሬ ሰባት ምስቶም መብራህቲ ዝወልዑ ወታደራት ጭቕጭቕ ይኸፍቱ። ብናቶም ችግር ምኽንያት እቲ ፕላኖም ከም ዝፈረሰ እውን ይነግርዎም። ኣብቲ ባስ ድማ ጄን ምስ ባርካድ ደው ኢላ ምዝራብ ይጅምሩ። ንሱ እውን ከም መምህር እዩ ነይሩ። ተምሃሮ እውን ብጣዕሚ እዩ ዝፈትዎም ነይሩ። ግን ድማ በቲ ናይ ወፃኢ መንግስቲ ክመሃሩ ምንም ድሌት ኣይነበሮን። ነዚ እውን እዩ ናብ ቃልሲ ዝኣተወ። ኣብቲ ናይ ጀነራል ካምፕ ድማ ኣንድሬ ተናዲዱ ይኣቲ። እቲ ንሱ ሓሲብዎ ዝነበረ ፕላን ኩሉ ተሰሪዙ እዩ እና ሕዚ መልሲ ንኽህብዎ ይሓቶም። እቲ ጀነራል ግና ምንም መልሲ ይሃውን። እኳ ደኣስ ተመሊሱ እቲ ናይ ወታደራዊ ኦፐሬሽን ከመይ ገይሩ ክካይዱ ከም ዝሓስብሉ ይሓቶ። ናይ ኣንድሬ ፕላን ነቶም 4 ዕጡቓት ብሓደ ግዜ ብስናይፐር ተኲስካ ከም ዝሞቱ ምግባር እዩ። ቀሊል ምዃኑ ብቻ ዘይኮነስ ብዙሕ ጉልበትን ግዘን እውን ከም ዘይወስደሎም የረድኦም። እቲ ጀነራል ፋቭሯድ ግና ናይ ኣንድሬ ሓሳብ ኣይእመኖን። ናይ ኣንድሬ ጉጅለ ብዙሕ ልምዲ ዘለዎም ኣይኮኑን። ዓለም ለኻዊ ኦፐሬሽን ክገብሩ እኳ እዚ ናይ መጀመርያ ግዜኦም እዩ ነይሩ። እቲ ነገር ከምቲ ንሱ ዝሓሰቦ እንተዘይኮይኑ እሞ እንተፈሪሱ ፈረንሳይ ኣብ ቅድሚ ዓለም እያ ክትዋረድ። ናይ CIA ኣባላት እውን ብቐረባ ኮይኖም ይከታተልዎ ስለ ዘለዉ እቲ ጉዳይ መሕፈሪ እዩ ክከውን። ናይ ጀነራል ፋቭሯድ ቀንዲ ፍርሒ እቶም 4 ዕጡቓት ኣይኮኑን። እቶም ናይ ሶማልያ ምልሻን ወታደራትን ኣብ ዝኾነ ሰዓት በቲ ደንበር ገይሮም ክመፁ ይኽእሉ እዮም። ሶማልያ ከዓ ኣብ ናይ ሶቪየት ሕብረት ግዝኣት ስለ ዘላ ራሽያ ንሶማልያ ንምሕጋዝ ኢላ ናብቲ ንሶም ዘለዎ ጅቡቲ ክትኣትው ትኽእል እያ። ስለዚ እዚ ነገር እናተጋደደ ናብ ዓብዪ ጉዳይ ክቅየር ይኽእል እዩ ማለት እዩ። ኣንድሬ ግና እቲ ናይ ጀነራል ፍርሒ ተረድኦን። ብናቱ ጉጅለ ብጣዕሚ ይተኣመን ስለ ዝነበረ በቲ ናቱ ሓሳብ ክኸድ ይወስን። ጉጅለኡ ኣኪቡ ዕጥቆም የዘጋጅው እሞ እቲ ክገብርዎ ዝሓሰቡ ነገር የረድኦም። ሽዑ እቶም ስናይፐር ዝሓዙ ናይ ኣንድሬ ሰባት ኣብቲ በረኽቲ ቦታታት ቁልፊ ቦታ ይሕዙ። ካብቲ ናይ ሶማልያ ግዝኣት ከዓ ክንዲ ዝኽኣልዎ ክርሕቑ ይሞክሩ። ሕድሕድ ሰብ ነዊሕ ስናይፐር ሒዙ ቦትኡ የመቻቺ። ካብቲ ሕዚ ዘለዎ ቦታ ኮይኖም እታ ባስ ብደንቢ እያ ትረኣዮም ዘላ። እቶም ተምሃሮ እውን ምንም ጉድኣት ዝበፅሖም ኣይመስሉን። ኣብ ጸጥ ዝበለ በረኻ ማእኸል ኮይኖም ተዳልዮም ትእዛዝ ክሳብ ዝወሃቦም ብቻ ይጽበዩ። ሕድሕድ ስናይፐር ዝሓዘ ሰብ ኣየናይ ዕጡቕ ከም ዝወቅዕ ተነጊርዎም እዩ። ሕዚ ዝተረፎም እቲ ተኩሱ ዝብል ትእዛዝ ብቻ እዩ። ካብኡ ኣንድሬ ናብቲ ጀነራል ደው ኢሉ ንኽትኩሱ ይሓቶ። እቲ ጀነራል ግና ፍቓዱ ይሃቦምን። እቲ ጉዳይ ናብቶም ኣብ ፓሪስ ዘለዎ ሓለፍቲ በፂሑ እዩ። ንሶም ድማ እቶም ህፃናት ኩሎም ከይተሰደዱ ማንም ሰብ ምንም ሽጉጥ ከይትኩስ ኢሎም እዮም ትእዛዝ ኣሕሊፎም። እዚ ማለት እቶም ህፃናት ከይተፈትሑ እቲ ናይ ኣንድሬ ፕላን ኣይትግበርን ኣሎ ማለት እዩ። ኣንድሬ ብጣዕሚ ይናደድ። እዚ ብዛዕባ እቶም ህፃናት ምድሓን ስትራቴጂ ዘይኮነስ ፖለቲካ እዮም ዝፃወቱ ዘለዉ። ፈረንሳይ ኣብ ቅድሚ ኣሜሪካ ክትሰዓር ኣይትደልን። በዚ ምክንያት እቶም ጉጅለ ኣብቲ ዝተባሃልዎ ቦታ ኮይኖም ናይ ኣፍሪካ ፀሓይ እናቃፀለቶም ክፅበዩ ይግደዱ። ንነዊሕ ሰዓታት ብከምዚ ክፅበዩ ምስ ፀንሑ ኣንድሬ ሓደ ትእዛዝ ካብቲ ጀነራል ይመፆ። ነቶም ኣባስ ተዓጊቶም ዘለዉ ህፃውንቲ ምግቢ ክሰድሎም ይደልዩ። ሽዑ ካፒቴን ራማኒ ሓንቲ ንእሽተይ ፃዕዳ መኪና ገይሩ ምግቢ ሒዙ ናብታ ባስ ይኸይድ። ነቶም ናይቶም ዕጡቓት መራሒ ባርካድ እውን ድርድር ክገብር ይሙክር። ንሶም ምግቢ ከምፅኡሎም ንሱ ከዓ ካብቶም ህፃውንቲ ዝተወሰኑ ንክሰድድ ይሓቶ። ባርካድ ግና ፈቃደኛ ኣይነበረን። በዚ ምክንያት ኣብ መንጎኦም ችግር ይፍጠር እሞ ካብቶም ቆልዑ ሓንቲ ጓል ተስቲኣ ንራማኒ ትሕዞ። ኣብቲ ሰዓት ኣንድሬ ብርሑቕ ኮይኑ ኣብ ውሽጢ እታ ባስ ዝኾነ ችግር ይፍጠር ከም ዘሎ ይርኢ።
እቲ ዝገየደ ችግር ከዓ ካልኦት ብዙሓት ዝተዓጠቑ ናይ ሶማልያ ምልሻ ናብቲ ድንበር ይጽግዑ ኣለዉ። ነገራት ብኸምዚ እንተቐጺሎም እቲ ጉዳይ ንምቁጽጻር እውን ከጸግም እዩ። ኣብቲ ባስ ውሽጢ ድማ እታ ህፃን ሉዊስ ንራማኒ ሒዛ ኣይሰድድን ምስ በለቶ ባርካት ሽጉጥ ውፅኡ ናብ ራማኒ ይገብር። ጄን ድማ ባርካት ሽጉጡ ንኸውርድ ትልምኖ ኣላ። እቶም ብርሑቕ ተቐሪቦም ዘለዉ ስናይፐር ዝሓዙ ናይ ኣንድሬ ሰባት እውን ብተጠንቀቕ እዮም ዝጽበዩ ዘለዉ። ኣንድሬ ትእዛዝ ክሕልፍ ይደሊ ግን ድማ ተመሊሱ ንውሽጡ ይሕዞ። ምኽንያቱ ሓንቲ ጌጋ ትእዛዝ ናይ ብዙሓት ህይወት ተጥፍእ ትኽእል እያ። ብድሕሪ እዚ ሓደ ናይ ሽጉጥ ድምፂ ይስማዕ። ባርካድ ንራማኒ ተኲሱ ይቐትሎ። እቶም ኣብ ባስ ውሽጢ ዝነበሩ ኩሎም ደሪቖም ይተርፉ። እቶም ስናይፐር ዝሓዙ እውን ናይ ራማኒ ሬሳ እናተጎተተ ክውሰድ እንከሎ እናረኣዩ ብዘይ ምንም ትእዛዝ ምንም ነገር ክገብሩ ይከኣሉን። ብኸምዚ ኩነታት 30 ደቂቃ ይሓልፍ። እቲ ጉዳይ እውን እናኸረረ ይመጽእ። ናይ ካፒቴን ኣንድሬ ጉጅለ ኣብ መንጎ ዲፕሎማቲክ ድርድር ኮይኖም ደሪቖም ይተርፉ። ሓደ ህይወት ስኢኖም ኣለዉ። ቀጻሊ እንታይ ክፍጠር ከም ዝኽእል እውን ኣይፈለጡን። ኣብቲ ባስ ድማ በርናንዶ ናይ ገጹ ቁስሊ እናገለደ ስለ ዝነበረ ጄን ተጨኒቓ ንባርካድ ተናግሮ ንሳ ከይዳ መድሓኒት ንክተምፅአሉ ክተፍቅዶን ከላ ባርካድ ክፈቕደላ ኣይደለየን። ትኹረቱ ሙሉእ ንሙሉእ ኣብ ካሊእ ቦታ እዩ ዘሎ። ንዕኡ ዘተሓሳስቦ ዘሎ ናይቶም ህፃናት ድሕንነት ዘይኮነስ እቶም ናይ ሶማልያ ምልሻ መዓዝ መፅኦም ከም ዘድሕንዎ እዩ ነይሩ። ኣብቶም ወታደራት ድማ ካፒቴን ኣንድሬ ምስ ጀነራል ፋቭሯድ ይጨቓጨቕ ኣሎ። እቲ ጀነራል ንድሕሪት ክምለሱ ከም ዘለዎም ይዛረብ። ምንም ትእዛዝታ ዘይተዋሃቦም ከዓ ስቕ ኢሎም ንኽጽበዩ ቁርፁ ይነግሮ። ኣብ ከምዚ ዓይነት ክርክር እንከለዉ ጄን ንበርናንዶ ሒዛቶ ትመጽእ። ካብ ኩሎም ንላዕሊ ንባርካድ ክተእምኖ ዝኽኣለት ንሳ ብቻ ትኸውን። ኣንድሬ እዚ ዕድል ተጠቒሙ ሕቶታት ንሓተታ ብዛዕባ እቶም ዕጡቓት ሓበሬታ ይእክብ። ሽዑ ጄን ኩሎም ንእሽተይ ሽጉጥን 2 ቦምብን ኣብ ኢዶም ከም ዘለዎም ፍርቂ ለይቲ ምስ ኮነ ከዓ ነቶም ህፃናት ሒዞም ናብ ናይ ሶማልያ ድንበር ክኣትዉ ይሓስቡ ከም ዘለዉ ትነግሮ። ሕዚ ኣንድሬን እቲ ጀነራልን ብሓደ ነገር ይስማዕምዑ። ግዝኦም እናተወድአ እዩ ዝመጽእ ዘሎ። ኣብ ሓፂር ሰዓት ውሽጢ ሓደ ነገር እንተዘይገይሮም ከዓ እቶም ህፃውንቲ ምስ ወለዶም ዘይክራኸቡ ከም ዝኽእሉ ይርድኡ። ብዙሕ ከይደንጎዩ ምግብን ማይን ይመጾም እሞ እቶም ወታደራት ክንዲ ዝኽኣልዎ ይበልዑ። ጄን እውን ዝተወሰነ ሒዛ ናብቲ ባስ ትምለስ። እቲ መዓልትና ምሸይ ክመጽእ እንከሎ ኣንድሬ ምስ ፊሊፕ ተራኺቡ ብዛዕባ እቲ ጉዳይ ይውግዕ። ግን እቲ ክልቲኦም ዝረኣይዎ ነገር ንኽልቲኦም ይደንግጾም። ምስቶም ኣብቲ ደንበር ዘለዉ ናይ ሶማልያ ወታደራት ሓደ ቀይሕ ሰብኣይ ኣሎ። ፊሊፕ በቲ ቅሪቡ ዘርኢ መነጽሩ ክሪኦ እንከሎ ናይ ራሽያ ልኡኽ ከም ዝኾነ ይግምት። እቲ ዝገርም ነገር ኣብ ከምዚ ዓይነት ናይ ኣፍሪካ መሬት ኮይኖም እኳ እቲ ናይ ራሽያን ፈረንሳይን ጦርነት ሕዚ እውን ይካየድ እዩ ዘሎ። ግን ካብ ዝንላዕሊ ግዜ እናወሰዱ ብዝኸዱ ቁፅሪ እቲ ጉዳይ እናኸበደ ይኽመጽእ። እቶም ካብ ፓሪስ ዝመጹ ናይ ኣንድሬ ሰባት እውን ብናይ ኣፍሪካ ፀሓይ ይዳኸሙ እዮም ዘለዉ። ዓይኖም እውን ብዥ እናበሎም ስለ ዝነበረ ካብ ሕዚ ክጸንሑ ዝኽእሉ ንዝተወሰኑ ሰዓታት ብቻ ከም ዝኾነ ኣንድሬ ይርዳእ። ኣብቲ ሰዓት ሓንቲ ዓባይ ባስ በቲ ናይ ሶማልያ ደንበር እናመጸት ይርዩ። እዛ ባስ ነቶም ቆልዑ ናብ ሶማልያ ክትወስዶም ዝተሓሰበት ባስ እያ። ሕዚ ባርካድ ዝሸንፈሉ ግዜ ይኽከውን። ኣንድሬ ንመወዳእታ ግዜ ናብቲ ጀነራል ደው ኢሉ ፍቓድ ይሓትት። እቲ ጀነራል ግና ሕዚ እውን ይኽልክሎ። ኣንድሬ በቲ ናይ ወታደራት ስልጣንን ፖለቲካን ተሰላችዩ ሓደ ውሳነ ይውስን። እቲ ጀነራል ፈቐደ ይፈቐደ ብዘየገድስ እቲ ንሱ ዝሓሰቦ ክገብር ይውስን። እቶም ታርጌታት መን ከም ዝኾኑ ምስ ነገሮም እቶም ናቲ ጉጅለ ስናይፐሮም መቃባቢሎም ይዘጋጀው። ኣብ መወዳእታ ኣንድሬ ንኽትኩሱ ትእዛዝ ይህብ። እቲ ሃንደበት ዝተገበረ ተኽሲ ኣብ መላእ እቲ ደንበር ይስማዕ። ባርካድ ምስ 3 ኣዕርኽቱ ብሓደ ግዜ ይውቃዕ። ሽዑ እቶም ናይ ሶማልያ ምልሻ ተደናጊጾም ናብቲ ናይ ደንበር ሓፂን ይጽግዑ። እቲ ናይ ቀጻሊ ትእዛዝ ክሳብ ዝሃቦሙን ይጽበዩ። ኣብ ውሽጣ ባስ ድማ 4 ዕጡቓት ይሞቱ። ሕዚ ኣብቲ በረኻ ጸጥታ ይሰፍን። ኩሎም ንዝተወሰነ ግዜ ጸጥ ይብሉ። ጄን ቀዲማ ትለዓል እሞ ነቶም ደቂሶም ዝነበሩ ቆልዑ ተተስኦም። ኣብቲ ሰዓት ካብቶም ኣብ ደንበር ዝነበሩ ናይ ፓርካድ ጉጅለ እንታይ ከም ዝተፈጠረ ተረዲእዎም ሓደ እናጎየ ናብቲ ባስ ይኸይድ። ንጄን ንምቕታል እዩ ይኸይድ ነይሩ። ግን ቅድሚ ንዓኣ ምትኳሱ ንሱ ኣብ ርእሱ ብስናይፐር ተወቂዑ ይመውት። ግን እታ ተኽሲ ኣንድሬ በበይ ገጽ ኮይኑ ይትኩስ ከም ዘሎ ይፍልጦ። ሽዑ እቶም ናይ ሶማልያ ምልሻ ብኹሉ ኣንፈት ተኽሲ ይኸፍቱ። ብዙሓት ጥይታት በቲ ማእኸል በረኻ ክትሓላለፉ ይጅምሩ። እዚ ናይ ሕዚ ተኽሲ ካብ ምንም ግዜ ንላዕሊ እዩ ነይሩ። ዝኾነ ዝንቀሳቐስ ሰብ ብዝረኣዩ ቁፅሪ እዮም ዝትኩሱ። እቶም ሶማልያውያን እውን ብዝተኮሱ ቁፅሪ ናይ ኣንድሬ ጉጅለ እውን ተሓቢኦም ይትኩሱ። ቁሩ ጸኒሖም ግና እቶም ናይ ሶማልያ ምልሻታት ታርጌቶም ይቕይሩ። ሕዚ ናብ ናይ ኣንድሬ ሰባት ዘይኮኑስ ናብታ ቆልዑት ዝሓዘት ባስ እዮም ዝትኩሱ ዘለዉ። ናይ ኣንድሬ ጉጅለ እዚ ምስ ረኣዩ 3 ኮይኖም ይወፁ እሞ ነታ ባስ ክከላኸልዋ ይጅምሩ። ኣብ ውሽጢ ድማ ጄን ነቲ ናይ ባርካድ ዝነበረ ሽጉጥ ኣልዒላ ኢዳ እናተንቀጥቅጠት ክትከላኸል ትሙክር። ዮርካንን ሓደ ዓርኩን ኮይኖም እናጎዩ ናብታ ባስ ውሽጢ ይኣትዉ እሞ ንዝመፁ ምልሻ ይቐትሉ። ኣብ መንጎ እቲ ተኽሲ ላውረን ናብቶም ናይ ሶማልያ ምልሻ ተኪሱ ነቲ ቀይሕ ሰብኣይ ይቐትሎ። እቲ ቀይሕ ሰብኣይ ምስ ሶማልያውያን ዝሰርሕ ራሽያዊ እዩ ነይሩ።
ብዙሓት ጸለምቲ ሞት ወላ እንተነበሩ እቶም ምልሻ ግና ናብ ተባስ ሙጋዮም የቋርጹን ብዙሓት ተተኩይስዎም እኳ ካልኦት እናተኣከቡ እዮም ዝመጹ ዘለዉ ሽዑ እቲ ሰላም ዝነበረ በረኻ ብኣወራን ብተኹስን ዝሞቱ ሬሳታትን ይምላእ ድሕሪ ነዊሕ ኩናት እቲ ተኹስ እናተረጋግዐ ይመጽእ እቶም ዝተረፉ ናይ ሶማልያ ምልሻ ንድሕሪት ተመሊሶም ይጎዩ ጀነራል ፋቭሮዋርድ እውን መኪና ልኢኹ ነቶም ቆልዑት የውፅኦም ዮርካንን ካምፔርን ድማ እቲ ነገር ስለ ዝተወድአ ደስ ኢልዎም ፍሸኽ ይብሉ ግን እቲ ሓጎሶም ንነዊሕ ኣይጸንሕን ካብቶም ቆልዑት ሓንቲ ከም ዝሞተት ምስ ረኣዩ ብጣዕሚ ይሓዝኑ እታ ህፃን ሉዊስ ወዲቓ ክሪእዋን ከለዉ ልቦም ይስበር እዚ ንካፕቴን ኣንድሬ ናይታ ቆልዓ ምሟት ነታ ዓወቶም ዝሃቦም ተሓጓስ የጥፍአሉ ድሕሪ ሰዓታት ኣንድሬ ምስ ጀነራል ፋቭሮዋርድ ይራኸብ እሞ እቲ ጀነራል እንቋዕ ደስ በለካ ይብሎ ኣንድሬ ግና እቲ ተልእኾ ከም ዓወት ይቆፀሮን ሓንቲ ቆልዓ ሞይታ እያ እዚ ንዕኡ ዓብዪ ሽንፈት እዩ ናብቶም ወለዳ ኸይዱ ጓሎም ኣብ ሓደ ዕውት ተልእኾ ከም ዝተቐተለት ክንገር ዘኽእል ድፍረት ኣይነበሮን ፋቭሮዋርድ ግና ሕዚ እውን ሓንቲ ጓል ሞይታ ሙሉእ ክላስ ተምሃሮ ምስ መምህሮም ምድሓን ማለት ጽቡቕ ውፅኢት ከም ዝኾነ ይረድኦ እዚ ንኣንድሬ ናይ ስራሕ ጉዳይ ብቻ ኣይኮነን ንሱ እውን ኣቦ እዩ ኣብ ፓሪስ ሓሚማ ኣብ ሆስፒታል ዝደቀሰት ጓሉለቶ ምሸት ምስ ኮነ እቶም ቆልዑ ምስ ወለዶም ይራኸቡ ኣንድሬ ንዕርኽቱን ድማ ናብ ፈረንሳይ ክምለሱ ይዘጋጀዉ ድሕሪ ሓደ ዓመት ጅቡቲ ነፃነታ ትረክብ እቲ ኦፐሬሽን ካብ ዝግበር ድሕሪ 3 ኣዋርሕ ናይ ኣንድሬ ጉጅለ ሙሉእ ኣፍልጦ ይወሃቦም ኣብቶም ዝቕፅሉ 40 ዓመታት ከዓ ልዕሊ 600 ዝተዓገቱ ሰባት የድሕኑ ኣብዞም ኩሎም ዓመታት 11 ኣባላቶም ብቻ እዮም ተቐቲሎምዎም ናይዚ ፊልም ዋና መልእኽቲ ሓደ ዓወታት ከም ሽንፈት እዮም ዝስምዑኻ በተለይ ከዓ ናይ ንጹህ ሰብ ህይወት ክጠፍእ እንከሎ ምክንያቱ ምንም ዓይነት ሜዳልያን ሽልማትን ናይ ሰብ ህይወት ክመልስ ኣይኽእልን ንስኹም ካብቲ ፊልም ዝተምሃርኩምዎ ሓሳብ ኣብ ኮመንት ጽሓፉልና ኣብ ቀጻሊ ቪድዮ ብሓድሽ ፊልም ይርከብ ንራኸብ